ሰላም ክቡራት ተኸታተልቲ ከመይ ትቕንዩ እዚ ኣብ ሃርሞኒ ሚድያ ንፍትንዎ ናይ ዜና መጽሔት መደብ ኮይኑ ኣብ ናይ ሎማዓንቲ መደብና እውን ከም ልሙድ ክልተ ኣገደስቲ እዮም ዝበልናዮም ጉዳያት ክኾኑ እዮም። ከምዚ ንሪኦ ዘለና ኣብ ሽወደን ናይ ኢሚግሬሽን ሕጊ እንዳተረረ ዝኸደሉ ዘሎን ኣብ ኩሉ ክፋል ዓለማት እውን ብፍላይ ኣብ ኣሜሪካ እውን ከም እትሪእዎ ዘለኹም ንመጀመርያ ግዜ ኣዝዩ ኣሰካፊ ዝኾነ ነገር ዝረኣየሉ ዘሎ ንኻልኦት ሃገራት እውን ኣብነት ክኸውን ዝኽእል ብኣሜሪካ ሸነኽ ተጀሚሩ ዘሎ ምምላስ ናይ ኤርትራውያን ስደተኛታት ናብ ኤርትራ ክሳብ ሕጂ 7 ሰባት ተመሊሶም ከም ዘለው ብፃይና ሓውና መማሃርትና ሚካኤል ምስ ኤርፒኤም ዝገበሮ ጠበቓ ማለት እዩ ዝገበሮ ኢንተርቪው ዝገለፅዎ ኣብ ዝሓለፈ ሰሙን ተኸታቲልኩሞ ትኾን ኢኹም። ምስኡ ተተሓሒዙ ከዓኒ ካብ ዝሓለፈ እዋን ሚኒስትር ወፃኢ ጉዳያት ናይ ስዊድን ሓደ ካብቲ ቀንዲ ዕላማኣ ኣብ ሚድያ ዓዊሎም ዘይተዛረብሉ ከምቲ ኣብ ሶማል ከይዶም ዝገበርዎ ስምምዕ ገይሮም መስቶም ሃገራት ነቲ ማሕበራዊ ሰብኣዊ ድሕነትን ዝበሃል ልኡል ገብረኣብ ትመርሖ ሚኒስትሪ ብዛዕባ ምምላስ ስደተኛታት ተተመሊሶም ብኸመይ ይጣየሱን ብኸመይ ናይ ሓባር ስራሕ ይግበርን ንዕኦም መምለሲ ዝኸውን ገንዘብ ብኸመይ ቻነላይ ዝግበርን ሓደ ካብቲ ዝዘራረብሉ ጉዳያት ክኸውን ስለ ዝኾነ እሞ ከዓ ኦልሬዲ ናይ ሶማል ከዓ ተገይሩ ስለ ዘሎ እሞ ከዓ ነዚ ኣዝዩ ዘትርር ብፍላይ ሽወደን ሕጂ ኣብዚ ከም ልሙድ ከምቲ ክትርእይዎ ናባኹም ከብሎ እየ ንመጀመርያ ግዜ ከምቲ ኣብ ኣርእስትና ገሊፅና ዘለና እውን ንመጀመርያ ግዜ ሽወደን ሓደ ካብቲ ቀንዲ ዝነበሮም ሽግር እንታይ እዩ ነቶም ውፁእ ዝተባሃሉ ዜጋታት ከነውፅእ ኣይንኽእልን ኢና ዝብል ነይሩ። ሕጂ ንመጀመርያ ግዜ መንግስቲ ኣብ 2026 ሓደ ካብቲ ብፃዕቂ ክሰርሐሉ ኣለኩም ኢሉ ቀዳምነት ክወሃቦ ኣለዎ ዝበለ ብዛዕባ መስጓግ ናይ ኣብዚ ሃገር ዘለው እሞ ውፁእ ተባሂሎም ክወፁ ዘይከኣሉ ሰባት እዩ። ነዚ ቀዳምነት ተባሂሉ ከዓኒ ባጀት ተሰሊዕሉ እሞ ከዓኒ ነዚ ንምትግባር ከዓ ዝኸውን ብዛዕባ እቲ መፅንሒ ዝእሰሩሉ ቦታ ብወለንታኻ ምምላስ ከምኡ እውን ካልኦት ኣካላት መንግስቲ ቤት ፅሕፈታት መንግስቲ ክተሓባበሩ ሓድሕዶምን ፃውዒት ተገይሩ ንመጀመርያ ግዜ ኢሚግሬሽን ሚኒስተር ናይ ሽወደን ዮሃን ፎርሴል እንታይ ከም ዝበሎ በዚ ኣገባብ እዚ ኣብዚ ዝኸደ ዓመት ብ60% ናይ ዝምለሱ ሰባት ቁፅሪ ከም ዝወስኸ 60% ማለት ኣዝዩ ዓብ ቁፅሪ እዩ። እዚ ከዓ ገና ኢንተንሲቭሊ ኣብ ዝቕፅል ዓመት ክስራሓሉ ኣለዎ ብምባል መስተን ክቕበላ ዘለዎን ሃገራትን ሳልሳይ ውሑስ ሃገር ዝብል ከዓ ኤውሮጳ ዝሰማምዕሉ ዘለው ሰባት ከዓ ኣብ ካልእ ኣብ ኣፍሪቃ ሕቶ ዕቑባ ሓቲቶም ኣብኡ ከለው ዝኣትዉ ከኣትዉ ዘይኣትዉ ከዓ ኣብኡ ንኽተርፉ ዝብል ሓሳብ ከም ዘሎ ገሊፅና ነርና። መዚ ተተሓሒዙ ናብ ኤርትራ ምምላስ ሕጂ ዘይነበረ ኣሜሪካ ኦልሬዲ 7 ሰባት መሊሳ ኣላ። 7 ሰባት እዚኦም ክመልሱ ከለው ነቶም ካልኦት ኤውሮጳ ከምቲ ኩሉ ሻዕ ንብሎ እንድሕር ዳ ኣሜሪካ ዘሕልእት እያ ሕንጥሾ ኣብ ኤውሮጳ እዩ ዝበሃል ኣብዚ ምዕራብ ዓለም ከምኡ ዓይነት ናይ ሓባር ስራሕ እዩ ዘለዎም ኩለን ዜና ኤውሮጳውያን ሃገራት ሕጂ እንታይ ክከታተላየን እቶም 7 ሰባት ዝተመለሱ እንታይ ኮይኖም ተኣሲሮም ዶ ነፃ ተፈንዮም ዶ እዚ ተባሂሉ ኣብቲ ኤርትራ ከዓ እቲ ሕጊ ከም ትፈልጥዎ ሓደ ሰብ ካብ ደገ ነዊሕ ዓመት ነይሩ እንተመፅዩ ኣብ 6 ወርሒ ውሽጢ ክወፅእ ይፍቀዶ እዩ ዝብል ሕጊ ኣሎ። ስለዚ ብኡ መሰረት ተመሊሶም ኣትዮም ኣብ ውሽጢ 6 ወርሒ ክወፁ ዝኽእሉ እንተኮይኖም ነዊሕ ዝገበሩ እሞ መስቲ ስርዓት ፀገም ዘይብሎም እንተኮይኖም ስርዓት ከውፅቡ ንኽእል እዩ። እዚ ጌጋ መልእኽቲ ነቲ ካልእ ሃገራት ሂቡ እቶም ናይ ዝተመለሱ ናይ ኣሜሪካ ሓንቲ ትኮኑን ስለዚ ክንመልስ ንኽእል ኢና ናብ ዝብል ነገር ክኸዱ ይኽእሉ። ነዚ ንምትግባር ከዓኒ ሓደ እቲ ዝገብርዎ ዘለው ዝርርብ እዩ። ካልእ ከዓ ካብ ቅድሚ ሕጂ ብዝተፈለየ ዓዊሎም ዝብልዎ ዘለው እንታይ እዩ ንኣብነት ንብዙሓት ሰባት ኣሻቒሉ ዝቐነየ ኣብ ዝሓለፈ መደብና እውን ብዙሕ ተቃውሞ ይገጥመሉ ኢልና ዘቕረብናዮ መደብ እቲ መንበሪ ፍቓድ ቀዋሚ መንበሪ ፍቓድ ዘለዎም ናብ ግዝያዊ ምቕያር ዝብል ሓደ ካብቲ ዕላማ ኢሎም ዘቕረብዎ ዜግነት ዝወስዱ ሰባት ቁፅሪ ንምቕናስ እዩ። እዚ ዝግበር ዘሎ ከዓ ብዙሕ መስርሕ ኣብ መንጎ ተኣታትየሞ ደለው እቲ ዜግነት ናይ ምውሳድ መስርሕ ተዳናጉዮ እሞ ዜግነት ከይወሰዱ ከለው ኣብ ልዕሊ እቲ ናይ ዜግነት እውን ኣብ ካልኣይ ኣርእስትና ክንዛረቦ ኢና ንኣሽቱን ዓበይትን ጌጋታት ተሓቲሮም ንድሕሪት ከይዶም ረኺቦም ዜግነት ከኸልክሉ ዝኽእሉ ነጥብታት ሕጂ መዓልታዊ እንዳወሰኹ ኣዝዮም ቅድሚ ሕጂ ዘይነበሩ ነገራት ተወሲኾሞም ይኸዱ ስለ ዘለው ኣብኦም ክንዘራረብ ኢና። ኣብዚ ቀዳማይ ኣርእስትና ከም እትሪእዎ ዘለኹም 60% ወሲኹ ዝብሎ ዘሎ እንታይ ማለት እዩ? ንዝቕፅል 2026 ከዓ እቲ ኣቓልቦ ሂብካ ክስራሓሉ ዘለዎ ኣብዚ መንበሪ ፍቓድ ዘይብሎም ውፁእ ተባሂሎም ክወፁ ዘይከኣሉ ሰባት
ንዕኦም ቀዳምነት ሂብኩም ክትሰርሕሉ ኣለኩም ዝብል ሓበሬታኻ ይወሃቦም ኣሎ። ስለዚ በዚ ዝኸይድ ዘሎ መንገዲ ንብዙሓት ሰባት ሕጂ ኣሰካፊ ነገር ክመጽእ እዩ። ቅድሚ ሕጂ ብዝርዝር ዘቕረብናዮ ነገር ነይሩ። እሱ ከዓ እንታይ እዩ? ኣብ ኤርትራ ኣብቲ ናይ ጀኔቫ ኮንቬንሽን እንታይ ዝብል ኣሎ? ኤክስክሉዥን ክሎዝ ዝበሃል ኣሎ። ኤክስክሉዥን ክሎዝ እንታይ እዩ እሱ? ዓመፅትን ተዓመፅትን ብማዕረ ክትከላኸለሎም ኣይትኽእልን ኢኻ እዩ። ሕጂ ኣብ ናይ ኤርትራ ጉዳይ ግን እቲ ሃገራዊ ኣገልግሎት እንታይ ይገብሮ? ማጆሪቲ ወዲ ተባዕታይ ከዓ 18 ስጋዕ 55 ጓል ኣንስተይቲ ካብ 18 ስጋዕ 45 እዩ ዝብል ዘለዎም ፅሑፋት እዚኦም ኣብ ሚሊታሪ ክህልው ኣለዎም እዩ ዝብል። ኣብ ሚሊታሪ ብወለንተኻ ኣሃዱኻ ይትመርፅን ኢኻ ቦታ ብኣሃዱኻ ደሊኻ ይትኸይድን ኢኻ። እዚ ከዓኒ እቲ ዝነበርካዮ ቦታ ንኣብነት ብዙሕ ግዜ ተደጋጊሙ ዝበልናዮ ማለት እዩ። ንገሊኦም ሰባት ብዙሓት ኣብ ፖሊስ ዝነበሩ፣ ኣብ ቤት ማእሰርቲ ዋርድያ ዝነበሩ፣ ምክትታል ደባት ዝነበሩ፣ ኣሃዶም ዘላንበሳ ዝነበሩ፣ ከቢድ ብረት ዝነበሩ፣ ሓካይም ዝነበሩ ኣዝዩ ኩሉ በልዎ ኣብዚ ዝነበሩ ሰባት እስኹም ኣብቲ በደል ምፍፃም መሳርሒ ነርኩም ኢኹም። ነቲ በደል ንኽፍፀም መተግበርቲ ነርኩም ኢኹም። ስለዚ ተባሂሎም ኣዝዮም ብዙሓት እዮም ዝኽልከሉ ዘለዉ። ገና ብዛዕባ እዚ መብርሂ ሃበና ምስ ተባህለ ከዓኒ እቲ ዘረባ ጥራሕ ክንዲ ዝፀሓፍ እቲ ናይ ሕጊ ቅድሚ ሕጂ ዝበልናዮ ጠቒስካ ዓንቀፃት ጠቒስካ ከምቲ ኤክስክሉዥን ክሎዝ ዝበሃል ዘሎ ንገለ ሰባት ነቲ በደል ንኽካየድ መሳርሒ ነይሮም እዮም ተባሂሉ ዘኸልክሎም ዘሎ እቲ መሳርሒ ዝኾኖም ነገር ከዓ ንሂወቶም ኣስጋእተ ነይሩ ከዓ ኣየሕድጎምን ዝብል ከዓ ካልእ ኣሎ ከዓ ክትካትዓሉ ትኽእል ናይ ሮምስታድ ጋር ዝበሃል። ስለዚ እንድሕር ዳ እስኻ ነቲ ዝሓቱኻ ዘለዉ ብግቡእ ፈሊጥካ ደይመሊስካ እዩ። ብዙሓት ዝመፁ ዘለዉ ሕጂ እንታይ እዩ ንኣብነት ደጋጊምና ንብሎ ዘለና በጃኹም ከም ቀደም መሲልኩም እቲ ዓዲ ይቕየር ስለ ዘሎ እቲ ጌጋታት ከዓ ዝኾነ ይኹን ኣናባብራኻስ ልክዕ ኣይነበረን ኣብዛ ዓዲ ናይ ሓሶት መርዓ ጌርካ ቅድሚ ሕጂ ከምዚ ነርካ ተባሂልካ ዜግነት ዝኽልከል ሰብ ኣሎ። ቅድሚ ሕጂ ከምኡ ዘይነበረ ኣብዚ ናይ ሴክስ ክትገዝእ ፈቲንካ ተባሂሉ መሳኪን መንእሰያት ህፃናት ኣዋልድ ኮይነን ተላልየንኦም ቆፀራ ህብኦም ኣብ ሆቴል ኣብ ከምዚ ቁፅሪ ኣለኹ ብልኦም ናብኡ ምስ ከዱ ፖሊስ ኮይኖም ፀኒሖም ይሕዝዎም። እቶም ሰባት እዚኣቶም ገበን ምዃኑ እዚ እንተዝፈልጡ ከይውዕልዎ እውን ይኽእሉ ነይሮም ይኾኑ እዮም። ዘይምፍላጥ ካብ ተሓታትነት ነፃ ይገብር። ዝኾነ ይኹን ናይ ፖሊስ ጉዳይ ተለካ ከዓ እሱ ከይተወደአ ዜግነትካ ኣይትወሃብን ይገብሩ ኣለዉ። ስለዚ ወይ ነቲ ሃገር ትነብሮ ዘለካ ፈሊጥካ እቲ ሕጊ ገባብ ፈሊጥካ ብኡ መንገዲ ምኻድ ኣብነት ካልእ ክበኩም ቅድሚ ሕጂ ኣድራሻኻ ካልእ ገዛኻ ካልእ ገበን ኣይነበረ ካብ ዝተወሰነ ግዜ ንኔው ኣብዚ ከተማ ማኪና ገይሩ ሓደ ብዙሓት ኣሸባሪ ብዙሓት ሰባት ዝቐተለሉ ግዜ ንኔው ግን ፀዲቑ ብሕግስ ገበን ኮይኑ እዩ ሕጂ ኣድረስ ቡክፈሪንግስ ብሮ ትብልኦ ቡክፈሪንግስ ብሮ ዝበሃል እቲ ናትካስ ፎልክ ቡክፈሪንግስ ብሮ ትብልዎ እሱ እንታይ እዩ ኣድራሻ ካብ ካልእ ገዛ ካብ ካልእ እንተኮይኑስ ገበን እዩ ዝመፁና መንእሰያት ኣለዉ ቤት ፅሕፈትና ንኸማኸሩ ፖሊስ ፋይል ከፊትሎም ዝመፁ እንታይ ማለት እዩ ገዛኻ ካልእ ኣድራሻኻ ካልእ ጥሮታ ወፂኦም ኣካርዮም ከይዶም ዝነበሩ ሰባት ክንደይ ዕዳ ክፈሉ ዝተባህሉ ኣለዉ ብዙሓት እግረ መንገድና እውን ክንሕብሮ እቲ ሕጊ ዝቕየር ዘሎ እንድሕር ዳ ኣብቲ ገዛኻ ኣድራሻኻ ካልእ ሰብ ምሳኻ ነብር ኣሎ ግን ኣድራሽኡ እንተዘይኮይኑ ገበን እያ እዚኣ ክትሕብር ነይርካ ወላ እቲ ዝነበረኻ ኣድራሽኡን ገዝኡን ሓደ ክኸውን ኣሎ እዚ ባዕሉ ዜግነት ይኸልክ እዚታት ኩሉ እንዳፈለጥካ ንምንታይ ኢኻ ናብ ጌጋ ትኣቱ ንእሽተይ ጌጋ ዓብ ጌጋ ዝበሃል ንእሽተይ ጌጋ ዜግነት ዘኸልክለሉ ኩነታት ይመፅእ ኣሎ መንበሪ ፍቓድ ከሕድሱ ከለዉ ቅድሚ ሕጂ ተራእዩ ዘይፈልጥ ናይ ስራሕ ፍቓድ ቀዋሚ ንኸቐይሩ ዘእተውስ እታ ትካልካስ ኣጭበርቢራ ነይራያ እታ ትካልካ ከም ዘለዋ ስለዚ ፐርማን ካልእ ትካል ኣነ ተቆፂሮ ስራሕ ኩሉ ዘጭበርበሮ ነቲ ደሞዘይ ኣምፅእ እንዳረኣኹ ከለኹ ሕጂ እንታይ ኣብ ጥቓ ትክ ዘሎ ቆልዓ ኣይተብክዓይን ስለዚ እዞም ኩሎም ንብሎም ዘለና ናይ ኣድራሻ ጌጋታት በልዎ እዞም መንእሰያት ግዳይ ዝኾንሉ ዘለዉ ነገር በልዎ ኣብ ብዙሕ ነገራት ዘጋጥም ዘሎ ደቀቕቲ ዝመስል ግን ብዙሕ ጭንቀት ዝፈጥር ዘሎ ሓራይ እቲ ዜግነት ከዓ ግድን ኣይኮነን ገለገለ ሰባት ኣብ ውሽጦም ስጋዕ ጭንቀት የብፅሖም ስለ ዘለካ ይንበር ኣለዮ ክንበር ነዛ ሓንሳብ ነርና ንሓልፋ ዓለም ከዓ ንምንታይ ካ ዜግነት ዘይወሰድኩ ኢልካ ናብ ምጭነቕን ናብ ካልእ ዓበይቲ ነገራትን ከዝብፅሕ እቲ መዓልታዊ ብስራሕ መንገዲ ንሪኦ ዘለና ኣሸጋሪ ብዓብዪ ከዓኒ እቶም ሰባት ኣብ ከምዚ ዓይነት ኢንቮልቭመንት ዘለዉ ኣገዳስነት ናይዚ ጉዳይ ይረዳ እዮም ምክንያቱ ዝኾነ ምፂኻ ስኻ ንሓደ ሰብ ነቲ ጌጉስ ጌጋ እንተወሲኽካ ኣሎ ክትእርሞ ዘይትኽእል ዘይትበቕዖ እንትኾንካ ይተኣርሞ ክትእርሞ ኢልካ ተጋግዮ እንትኾንካ ሓላፍነት ፅባሕ ንጎ መን ይኽሽከም ገለገለ ሰባት ናብ ጭንቅን ናብ ሕማቕ ነገራትን እውን
ይበፅሑ ስለ ዘሎ ካብቶም ጌጋታት ብብዝሒ ዝመፁ እቲ ኩሉ ሻዕ ንብሎ እዩ ቀደም ክትመፅእ ከለካ ብሽግር ስለ ዝመፀ ሰብ ብባሕርን ብገለን ስለ ዝኣተወ ኣብ ጥልያን በል ዝተባህሎ ስለ ዝብል ሓቀኛ ሽምካ ይተሃቦም ዕድሜኻ ቀይሮ ኣብ ካልእ ምስከድካ ከይትርከብ ገለ ዝበሃል ዝኩሉ ሃለውለው ናይ ሰባት ሕጂ ፅልዋ ምፅ ንብዙሓት ሰባት ኣብ ጥልያን ከምዚ ኢልካ ነርካ ኣብ ጀርመን ከምዚ ኢልካ ነርካ ሕጂ ከዓ ከምዚ ኢልካ ኣብዚ ስለዚ እዚ ርግፀኛ ኣይኮነን ዝመፃ ደብዳቤታት ኣለዋ ሓንቲ ኦክላር ሄድ ትብል ኣላ ኣብ ኣይደንቲቲ ናትካስ ክሊር ኣይኮነን ሕቶ ኣለና ኣብ ዝተፈላለየ ሃገር በበይኑሎ ዝብል ኣሎ እዚ እቲ ቀዳማይ እቲ ካልኣይ ኣብ ሰራዊት ኮለካ ቀደም ወይ ኣብ ፖሊስ ወይ ምክትታል ዶባት ወይ ካብተን ዘኸልክላ ወይ ኣብ ሳዋ ዓላማይ ወይ ገለ ተነርካ ዘኸልክላ ነገር እንተለዋ ቀደም ፕሮቶኮልካ ዘየንበቡልካ ተነይሮም ሕጂ እዚ ፕሮቶኮልካ አንብቦ እሞ ዝእረም ተሎ ኣርሞ ልክዕ ኢተልካ ልክዕ በለና ካብኡ ተመርኪስና ክውስኑ ሳምስ በልካዮም ደብዳቤ ትመፀካ እሞ ኣብኡ ፖሊስ ነይረ ዋርድያ ነይረ ወይ ከምዚ ነይረ ስለ ዝበልካ ብዛዕባ እዚ መብርሂ ሃበና በሃል ኣብ ሰራዊት ኤርትራ መን ኣነ ብዝየ ዝደሊ ኢሉ ዝምስክር ኣብ ባዕሉ እቲ ሃገራዊ ኣገልግሎት ኣገዲዶም እንዲኦም ዝወስዶ ኣገዲዶም ወሲዶምካ ግን ነቲ ብዘረባ ዘይኮነ ሕጋዊ ነገር ሒዞም እንዲኦም ድመፁካ ደሎ ሕጋዊ ነገር ሒዝካ ከዓኒ ክትምልሰሎ ዘረባ እንተኮይኑ ካብ ሰብ ውልቀ ሰብ ንላዕሊ ቻትጂፒቲን ካልእን ዝያዳ ይፅሕፍ ናይ ብዙሓት ኣእምሮ እዩ ፅሑፍ እንተኮይኑ እሱ ይኮነን ዘድልየካ እስኻ ግን ንናይ ነጥቢ ኣየናይ ኢኻ ትምልስ ኣየናይ ሕጋዊ ኣርጊመንት ኢኻ ተቐርብ እዚ እስኻ ትበዓል ጉዳይን ነቲ ጉዳይ ነቲ ተላዒሉ ደሎ ዝፈልጦ ዝተማሃሮ ዝሰርሓሉ ኢኻ ክትርድእ እንተዘየለ ግን እንታይ ሽግር ዝመፅእ ዘሎ ሰባት ከም ዝኸውን ግበሮ ኢሎም ካስ ከመይ ጌርካ ከም ዝኸውን ትገብሮ እዚ እኮ ከም ዝኸውን ዝግበር ኣይኮነን ናይ ቀደም ክንበብ ኣለዎ ኣብኡ ኢልካ ዝነበርካ ክመፅእ ኣሎ ብዙሓት ዝመፁ ንሕጂ እንታይ እዮም ኣብ ካልእ ተጋጊና ኢሎም ዝመፁ እንታይ እዩ ቀደም ካሊእ ኢልካና ሕጂ ካሊእ ኢልካና ይብልዎ እቲ ቀደም ዝበልካያን ሕጂ ዝበልካያን በበይኑ ስለ ዝኾነ ኣይ ኣመናዮን ዝበሃል ከዓ ነገር ይመፅእ እንታይ ናብ ከምኡ ዘብፅሕ ኣለካ እታ ፕሮቶኮል ከምፃያ ኣንብባ ካብኣ ዘላ ከዓ እንታ ዝብልዋ ዘለውን በታ ትግባእ መንገዲ ከድካ መልሳ ከምኡ ስለ ዝገበርካ ክቡኻዮም ማለት ኣይኮነ ኣትሊስት ግን ካብ ዝመፅእ ጌጋ ክትቅንስ ትኽእል እዚ ብዘይምዃኑ ክንደይ ሰብ ይገገዝኡ ስቕ ኢሉ ዘሎ ዳሕራይታ ኣገዳሲት ነጥቢ ክነግረኩም እዩ እስኻስ ዴላክቲክ ነርካ ኢኻ ኣብኡ ተሳቲፍካ ነርካ ኢኻ ሱታፊኻ ልዑል ነይሩ ተኢሎም ከዓ ፋርዘር ከይዶም እቲ ዕቑባ ዝሃብናካ እውን ከንዕ ዜግነት ኣመልኪትካ ነርካስ ዜግነት ከልኪሎምኻስ እቲ ፖለቲካዊ ዕቑባኻ እውን ክንስሕቦ ኢና ናብ ምባል ዝኸዱ ዘለዉ እንታይ እዩ ኣብቲ ገበን ምፍፃም ርኡይ ዝኾነ ተራ ነርካ እዩ ምስ ዝብሉ እዩ ስለዚ ናብኡ ንኸይብፃሕ እቲ ኣቐዲምካ ክግበር ዝከኣል መብዛሕትኡ ግዜ እዚ ናብኡ ፍቓድካ እቲ ዕቑባኻ ክንስሕቦ ኢና ዝበሃል ክተርፍ ዝኽእል ዝነበረ እዩ ኣብቲ ዝግበር ርክባት ኣብቲ ዝግበር ምፅሕሓፍ መብርሂ ሃበና ክብሉ ከለዉ እስኻ ብንፁር እተን ኣብ ሰራዊት ኤርትራ ኮንካ ጌርካየን ትበሃላ ዘለዋ ብድሌትካ ከም ዘይኮነ ተገዲዱ ምኾነ ኣብ ልዕሊኻ ሓደጋ ከም ዘሎ ገለ ገሊፅካ ግን ኣንስፈርስ ፍሬሄት ዝበሃል ኣሎ ብውልቂ ካብ ተሓታትነት ነፃ ዝገብረካ ዓንቀፃት ኣሎ እዚ እንተኮይኑ ኢልካ ኣቕሪብካስ ኣትሊስት ፋርዘር እቲ መንበሪ ፍቓድካ ንክስሓብ ወይ ከዓ ናይ ዕቑባኻ ፖለቲካ ክስሓብ ካብ ዝበሃል ነገር ግን ክድሕን ትኽእል እያ እንተዘየለ ግን ኣዝዮም ብዙሓት ግሩፕ ኣለዉ ኣብ ኤክስክሉዥን ክሎዝ ኣትዮም ልዕሊ 80 ኮኑ ዝፈልጦም ኣነ ኣለዉ ተጠርኒፎም ማሕበር ክኾኑ ገለ ብዙሕ ግዜ ሓሳባት ምኽሪ እውን ህቦም ነይረ እዚኦም እንታይ እዮም ኢሎም ነናይ 12 ወርሒ ጥራሕ ህብዎም ኣሎ ንዖም ሕጂ ሓደጋ እዩ እዞም ናይ ኣሜሪካ ዝተመለሱ ወላ ሓንቲ ይኮኑ እንተኢሎም ምስ ኤርትራ ተዘራሪቦም መፅኦም ክንመልሰልኩም ኢና ይትእሰርዎም ገለ ተሰማሚዖም ክሰዱ ይኽእሉ እዮም ምክንያቱ ናይ 12 ወርሒ ህብዎም ኣብኣ 12 ወርሒ ይሕድስዎን እዮም ድብሎ ስጋዕ መዓሲኹም እንዳበሉ ክኾኑ እዚኦም ዕቑባ ይግባኣኩምኒ ኣብ ሃገርና እውን ክትነብሩ ይፍቀደኩምኒ ዝብሎም ካብ ብዙሕ መሰላት ከልኪሎሞም ዝኸዱ ዘለዉ እዮም ስለዚ ሰኣን ግቡእ ዓይነት መረዳእታ ሒዝካ ብግቡእ መንገዲ ሰኣን ምኻድ ንኣሽቱ ዝመስሉ ጌጋታት ጌርካ ዓበይቲ ሳዕቤን ዘለዎም ነገር ይመፁ ኣለዉ ስለዚ እቶም ልሙዳት ጌጋታት ንብሎም ዘለና ሸለልትነት ንድሕሪት ተመሊስካ ዘይምርኣይ ነቲ ቀደም ዝበልካዮ ከመይ ጌርካ ንዑ ዘፍርስ ነገር ማንም ፅሒፉልካ ብኡ ትሰድድ ከመይ ጌርካ ክንበብ ኣለዎ ፕሮቶኮል ቅድም ክርአ ኣለዎ እቲ ፕሮቶኮል ንዕኡ ረኣዮ ረሲዕካዮ ተኾንካ ኣብኡ ክፀንሐካ እዩ እቲ ብኡ ዘሎ መስቲ ሕጂ ትብሎ ዘለካ ዘይጋራጮ ምዃኑ እንተዘየቕሪብካ ደጊመ ክብሎ ኣብ ጥቓ ትኪ ዘሎ ቆልዓ ኣይተብኪ ይኸውን ኣሎ እዚ ከዓ ናይ ብዙሕ ሰብ ሂወት ምስቅልቅል የብል ስለ ዘሎ ኣብዚ ጥንቃቐ ከድሊ ካልእ ሕጂ መፂ ዘሎ ሓድሽ ጌጋ ከዓ እንታይ ፓስፖርት ኣዋፃፅኣኻ ገባብ ዝበሃል እቲ ቤላ ቤሎ ምስማዕ እንተትገድፍዎ ከመይ ማለት ሜድያ ትካል ጌርና ገለ እዚ ኩሉ
ንዓመታት ክንገልጾ ዘለና ንምንታይ ካብ ቤላቤሎ ሰብ ንኽድሕን እዩ ንኣብነት ካብቲ ቤላቤሎ እንታይ እንድሕር ደኣ እስኻሲ ፓስፖርት ውፂኻ ስድራ ቤት ምጥርናፍ ኣገባብ ፓስፖርት ዋፃፅኣኻ ከመይ ነይሩ ንገለፀልና እንተኢሎም ኻሲ ናይ ጣዕሳ ይፈረምኩን ንዝበለ እሞ ብሕጋዊ ኢኻ ወፂኻ ነርካ እምበር ብሕጊ ተዘይትወፅእ ናይ ጣዕሳ ምፍራም ግድን ይነብእ ነይሩ ዝብል የምፁ ኣይፈረምኩን ንዝበለ ፈሪሙ እንተኮይኑ 200 ከፊሉ እንተኮይኑ 3 መሰኻኽር ኣቕሪቡ እንተኮይኑ እዚ ኩሉ እዚ ካበዮም ዘምፅዎ ሊፎስ ዝበሃል ኣሎ ንሽወደ እንትነብሩ ሊፎስ ላንድ ኢንፎርሜሽን ኣብለኩም ቲ ዳታቤዝ ኣብቲ ናይ ሚግራኻን ዝፈርቀት ዌብሳይት ኣለኩም ወይ ከዓ ካብ ሽወደን ወፃእ ዘለኹም ኣብ ካልእ ዓለም ከዓ ካንትሪ ኦፍ ኦሪጂን ኢንፎርሜሽን ይበሃል ሲኦአይ ይበሃል ወይ ከዓ ኢሮፕያን ካንትሪ ኦፍ ኢንፎርሜሽን ኢሲኦአይ ከዓ ኣሎ ኣብኡ ከይድካ ጉግል ጌርካስ ርኢኻ ከተንብቦ ትኽእል ኢኻ እንታይ እዩ ዝብል ኣብ ደገ ዘለው ብዘይ ሕጊ ዝወፁ ፓስፖርት ከውፅእ ተኮይኖም እንታይ ይገብሩ ኢሎምሲ ንኤርትራ ኤምባሲ ብዋሽንግተን ንኤርትራ ኤምባሲ ኣብ ስቶክሆልም ንኤርትራ ኤምባሲ ኣብ ካርቱም ንኤርትራ ኤምባሲ ኣብ ኩሉ ዘሎ ዝሓተትዎም ብዓለም ዞም ጉጅለ ናይ መፅናዕቲ ዘቕረብዎ ኣሎ ካብኡ ወፃእ ካልእ ተፅሒፍካ ኣሎም እሞ ከምኡ ይኮነን ሓቂ ይኮነን ማለት እዩ ወይ ብሕጊኻ ወፂኻ ነርካ ማለት ወይ እንዳበሉ እዮም ዝኮኑ ስለዚ ናብ ከምኡ ዓይነት ኩነታት ከይክየድ ምእንቲ እዚ ጌጋታት እንዳወስኸ ከይስር ፋሚሊ ምጥርናፍሲ በዚ ዝተኸልከሉ ኣለዉ ብዙሓት ኣገባብ ኣዋፃፃ ባዕልኹም ሕሰቦ ናይ ኤርትራ ታሴራ ዝሓድሽቲ ኣይወሃብን ነይሩ ስጋዕ ዝቐረባ ቁፅሪ ጥራሕ ትወፅእ ታሴራ ከየውፃኻስ ከመይ ገይሮም ፓስፖርት ውፅኦምልካ ኢሎም ዝኸልከልዎም ስድራ ኣለዉ ምጥርናፍ ፓስፖርት ውፅኦም ከሎ ፓስፖርት ዝኣክል ኣምፂኻ ተተኸልኪልካሲ ኣዋፃፅኡ ገባብ ልክዕ ኣይነበረን ኢሎም ተኸልኪሎም እንታይ ደኣ ካብ መኸቶ ምፅኻ ውላዕሊ ብሰንኪ ዝኸ ስድራ ሙሉእ ትባታተት ስለዚ እቲ ጌጋታት ከይተገብሮ ከሎ ብኣጋ ሸለል ከይበልካ ንእሽተይ ዝበሃል ጌጋ ስለዘየለ እቶም ጌጋታት ተደማሚሮም ዓበይቲ ሳዕቤን የምፁ ስለዘለዉ ኣብ ከምዚ ልዑል ዝኾነ ጥንቃቐ ምግባር ከድሊ እዩ ኣብ መእተዊ ክንብሎ ዝነበረና ብጥቕልና ናብቲ ጉዳይ ስለዝኣተና ነቶም ኣብ በዓል ዘለኹም ርሑስ በዓል ነቲ ሓድሽ ዓመት ኣብ ቅድሜና ዘለኻ ናይ ሰላምን ቅሳነትን ክኸውን እንዳተጠምነኹ ነቶም ኩሎም ኣብ ሸዕላ ዘለኹም ከዓ ካብ ሸዕላኹም ትድሕንሉ ኩነታት ይፈጠር እንዳበልና ናይ ሎማዓንቲ መደብ ኣብዚ ክንዛዝብ ኢና ሰላም ቅድሜ